እዚኣ ኣባዮ ዝገድፈልኩም ኣብ ገዛኹም ማተኔላ ንምፅራይ ዝተሸገርኩም ወይ እውን ኣብ ናይ መሬት ይኹን ኣብ ናይ ሽንቲ ቤት ባዝሩምኩም ሞልድ እንዳሓዘ ዘሸገረኩም ንምፅራዩ ዘበለኩም እንዳሕር ኣሊኹም እዚኣ ንዓኹም እያ። ማተኔላ ክንብል ከለና ሓደ እቲ ናቱ ታይል ክረስሕ ከሎ ወይ እውን እቲ መላግቦ ናቱ እቲ ግራውት ኢልና ንፅውዖ ኣብ ነፅረየሉ ኣብ ንውልወለሉ ግዜ እቲ ርስሓት ናውያቱ እሞ ከምዚ ሞልድ ፈጢሩ ከዓ እቲ ርስሓት ምኻል ያብየና ጉልበትናን ገንዘብናን ግዜናን ዘባኸና ብዙሓት ክንህሉ ንኽእል ኢና። እዚኣ እታ ናታ ሶሉሽን ብቕልል ዝበለ መንገዲ ኣብ ዝኾነ ኣብ ውሽጢ 3 ደቂቕ ነቲ ዝነበረ ናይ ቀደም ንዑ ኣልያ ክተፅርየልና እትኽእል ዓይነት መፅረይት እያ። ብቕልል ዝበለ ድማ ኣብ ስፕሬይ ብምግባር 3 ደቂቕ ድሕሪ ምፅናሕ ብራሽ ጌርና ብዘለና ናይ ገዛና ጌርና ብምውልዋል ክንሃልዮ እንኽእል እትሕግዘና ዓይነት መፅረይት እያ። 3 ደቂቕ ማለት ከዓ እያ እቲ ንሕና ካቨር ንገብሮ ቦታ ኣብቲ ዝገበርናሉ ቦታ ድሕሪ 3 ደቂቕ እንታይ ንገብሮ ብራሽ ጌርና ምስ በልናዮ ምስ ሓኸኽናዮ ነቲ ዘሎ ብዘሎ ናይ ገዛና ነጥቀመሉ ጨርቂ ዋይፕ ብምግባር ጥራይ ክኸይድ ዝኽእል እዩ። ኣባዮ ክገድፈልኩም እየ። ሼር ላይክ ፎሎው ምግባር ኣይትረስዑ።